ልክዕ ንሕና ኣብቲ ባህልና ብዙሕ ዘይተለመደ ነገር ኣሎ። ከም ዝበልኩኹም እንኳን ዶ ንኢ ብዛዕባ እዚ ሪሌሽን ክትዘራረብሲ ብዛዕባ እቲ ኖርማል እኳ ኮፍ ኢልካ ዘይትዘራረበሉ እሂን ምሂን ዘይትበሃለሉ ስለ ዝኾነ፣ እዚ ከዓ ሓደ ካብቲ ኣገዳሲ ኣብ ህይወት ንወዲ ተባዕታይ ኣገዳሲ፣ ንጓል ኣንስተይቲ ኣገዳሲ፣ ንክልቴኻ እዩ። ንሕና ዝተምሃር ዝዓበናሉ ግን ንኣብነት እታ ጓል ኣንስተይቲ ክትከይድ እንከላ እዚ ግዴታ ከምዚ ዲዩቲ በቃ ግዴታ ናትኪ ጥራይ እዩ። ግዴታ ንዕኡ ጥራይ ኢልኪ ግበሪ ጥራይ እዩ። ከምዚ ሕጂ ግዴታ ከድኪ ተስታርርሉ ኣለኪ፣ መግቢ ክትሰርሕሉ ኣለኪ፣ ከም ሰራሕተኛ ዓይነት። ያኒ ከም ሰራሕተኛ ንዕኡ ክትኮንሉ፣ እንደገና ከዓ ሓታ ኣብቲ ዓራት ከማኒ ንዕኡ ኢኺ ተባሂሉ እዩ ትዓብዩ። ኣይ ሆፕ ኣብዚ እዋን እዚ ከምኡ ትምህርቲ የለን ተስፋ ይገብር። ግን ኣብቲ ናህና ጀነሬሽን ዝነበረ ግን ከምኡ እዩ እቲ ሰብ ተማሂሩ። ብዙሕ ዝተረፈ እውን፣ እንታይ ይመስለኩም? እቲ ልምዲ ብሓንሳብ ዝተርፍ ኣይኮነን። ሱቕ ኢልና ተቐቢልና ተቐቢልና ነመሓላልፎ ተኾይንና፣ ከምዚ ሕጂ ኣብ ተፈላለየ ሸነኻትና ሕማቕ ስራሓት ነመሓላልፎ ዘለና ነዚ ሓድሽ ትውልዲ ከምኡ እዩ ዝሓልፍ። ምክንያቱ እቲ ሓድሽ ትውልዲ ከዓ ክመራመር ኣለዎ። እንታይ እዩ እዚ? ኣነ ንምንታይ ይቕበሎ? ንምንታይ እዚ ነገር እዚ ኣነ ይቕበሎ? ኣነ ይካታዕ ነይረ ምስ ኣደይ። ምስ ኣደይ ይካታዕ ነይረ። ኣብ ሓወይ ይዝከረኒ ይሰምዕ ነይረ፣ ንምንታይ ከምዚ ትገብራ ኣዴታትና? ንምንታይ ከምዚ? ኩሉ ግዜ ንምንታይ ዝብል ሕቶ ይመፀኒ ነይሩ። ሕጂ እዚ ንምንታይ ከዓ ናብ ብዙሕ ነገር ክትፈልጥ እዩ ዝወስደካ ማለት እዩ። ስለዚ፣ እቲ ዝተቐበልናዮ ባህልን ልምድን ከም ደቂ ኣንስትዮ ማለት እዩ። ሕጂ፣ እስኺ ነቲ ወዲ ተባዕታይሲ፣ ነቲ ሰብኣያ እኳ እዩ። ኣነ ዝገርመንስ ምስ ሰብኣያ ፍሪ ዘይኮነትስ ምስ መን ደኣ እሞ ፍሪ ክትከውን? እሱ እቲ ወዲ ተባዕታይ ከማን እንታይ ይጽበ መስለኩም? እሱ ምስተን ኣብ ደገ ዘለዋ፣ ፍሪ ኮይነን ዝረኽበን ኣብ ሓንጎሉ ተመሊኡ ዘሎ ከምኡ እዩ። በቃ ካላስ ኣብታ ናይ ደገ ዘላ ፍሪ ኮይኑ ከም ድላይ ክኸውን ኣለዎ። እታ ኣብ ገዛ ዘላ ኣደ ደቁ ግን ኖ፣ እሳ ክትከውን የብላን። ምክንያቱ ኣብቲ ሓንጎሉ ወሲድዎ ዘሎ እንታይ እዩ? ብሕማቕ ስለ ዝረኽበን ኣብቲ ደገ ከምኡ ምስታ ሰበይቱ ክገብር ከሎ ከምዚ ናይ ሕማቕ ኮይኑ እዩ ዝስምዖ። ወላ እሳ ከዓ ትስከፍ እንታይ እንድሕር ከምኡ ኣነ ዝኾነ ነገር ተርእየሲ ኣበይ ለሚድክዮ ክብለኒ እዩ ወይ ከምዘን ናይ ሕማቕ ናይ ደገ ናይ ሕማቕ ናይ ዝበሃል ነገር የለን ኣብዚ ጉዳይ እዚ። ዋ፣ ብሓራም ብሓላል እዩ፣ እሱ ይፍልል እዩ በቃ። ሓደ ሰብኣይ ብሓላል ክትረኽብዮ ኢኺ ወይ ብሓራም ክትረኽብዮ ኢኺ። ያ ኢላ እቲ ስራሕ እዚ ኩሉ ሓደ እዩ። ሓላልን ሓራምን እዩ ዝፈልዮ። ንዕኡ ከዓ ረብል ዓለሚን እቲ ረቢ ዝባረኾ፣ ረቢ ዝተቐበሎ፣ እቲ ስራሕ እቲ ከዓ ሸይጣን ዝባረኾ እዩ። እቲ ረቢ ዝባረኾ፣ እቲ ሸይጣን ዝባረኾ። ሕጂ ክንመርፅ ኣለና። ወኢላ እቲ ስራሕ ሓደ እዩ፣ ፍልልይ የብሉ። ክኸውን እንድሕር ኮይኑ ልክዕ ብኣግባቡ እዩ ክኸውን ዘለዎ። ወላ ኣብቶም እንዳ ሸያጢን ክኸውን ከሎ ፅቡቕ፣ ኣብቲ ናይ ረቢ ክኸውን ከሎ ብሕማቕ መንገዲ ክኸውን የብሉ። ምክንያቱ፣ ረቢ ንተፈጥሮና ሓደ እዩ ገይርዎ እያ። እሱ እዩ እቲ ተፈጥሮ፣ ተፈጥሮ እዩ። እቲ ድልየት፣ ድልየት እዩ። እቲኣ ሰበይቲ ብደገ ዘላ እሳ እያ፣ እታ ኣብ ገዛኻ ዘላ እሳ እያ። እቲ ኣብ ወዲ ተባዕታይ ብሓራም ዝርከብ ኣብ ደገ እሱ እዩ። እቲ ኣብ ገዛ ዘሎ ሰብኣይ እሱ እዩ። ስለዚ ሜንታሊ ብጣዕሚ ኣገዳሲ እዩ። እንታይ ኢና ንመልኦ ሜንታሊቲና? ከመይ ጌርና እዩ፣ ከመይ ገይሩ እዩ ዝወስደና? ምክንያቱ እሱ ናህና ቦስ እዩ። ሓንጎልና፣ እዚ ግበር፣ እዚ ትግበር ኢሉ ስለ ዝመርሐና ንሕና ኢና ከዓ ንዕኡ ክንመልኦ ዘለና። ነቲ ሓንጎልካ እስኻ እንታይ መሊእኻዮ? እንታይ እዩ? ከመይ ገይሩ ንክኸይድ እስኻ ኢኻ ትውንኖ። እቲ ቀልብኻ ይውንኖ፣ እቲ ኢማንካ ይውንኖ፣ እቲ ረቢ ዝበለ ይውንኖ፣ ብኡ ኢኻ ትኸይድ። ወኢላ ሓንጎል ከም ዝበልካ እዩ። ኣነ ሰነፍ እየ ተልካ ሰነፍ ኢኻ እዩ ዝብለካ። እቲ ሓንጎልካ ይብለካ፣ እወ ሰነፍ ኢኻ፣ እስኻ እንታይ ክትገብር ትኽእል? ኖ፣ እስኻ ንፉዕ ኢኻ። ኣነ ንፉዕ እንደ፣ እዚ ክገብር ይኽእል እንደ። ኩሉ ሰብ ዝገበሮ ንዓይ ስታ ተልካዮ ከዓ ከምኡ እዩ። ስለዚ ፕሮግራም ክንገብሮ ኣለና። ሓንጎልና እቲ ቅድሚ ሕጂ ፕሮግራም ዝገበሩና ንዓና ንዑ ኣውፂና ጎሒፍና ሓድሽ ፕሮግራም ክንገብሮ ኣለና። ይኸውን እዩ ከዓ። ሓንጎልና ፕሮግራም ክኸውን ይኽእል። ኣነ በቲ ናይ ባህሊ ዝተባህለ ክኸይድ ተደልየ ይኸይድ። ኖ፣ ኣነ ኣይሰማማዓንን እዩ ኣይደልን ኢለ ከዓ ገድፎ እየ። ስለዚ ካብዚ እዩ እቲ መበገሲና ክኸውን ዘለዎ። ስለዚ እዚ ኣያ እዚ እንታይ መፂኡ ኢሉና ማለት እዩ? ብግልፂ እንታይ ኢሉና? ከምዚ ትርእይዎ ዘለኹም፣ ኣብቲ ጾም መዓልቲ ጾም ጸይሞም ሲ፣ ኣይጽበዩን ነይሮም ማለት እዮም። ስለዚ ቅድሚኡ ከምዚ ምሻለኩም ሓደ ግበር ኣይትግበር ተባሂልካ እንታይ ሽሙ ትኸውን ይራኸቡ ነይሮም። ፈረብል ዓለሚን እንታይ ኢሉ? أحل لكم ليلة الصيام الرفث። الرفث ማለት ርክብ ማለት እዩ። ርክብ ምስ ኣንስትኹም ሕጂ ተፈቒዱልኩም እዩ። ካብ ንግሆ ሕጂ ረመዳን ክንጸውም ከለና ካብ ፀሓይ ክትወፅእ ጀሚራ ስጋብ ፀሓይ ትዓርብ እንታይ ኢና ንኽልከል? ኣይንበልዕን ኣይንሰትይን። ርክብ ሰብኣይን ሰበይትን ናይ ስጋዊ ረኽቢ ክልክል እዩ። ስጋብ ፍጡር ዝኣክል ማለት እዩ። ብስሚላህ ኣዛን ምስ ኮነ መቕሪብ ምስ ተፈጠረ ከዓኒ ስጋብ ፀሓይ ትወፅእ ከዓ ትበልዕ ትሰቲ ርክብ ከዓ ትገብር ማለት እዩ። ቅድሚኡ ግን ተኸልኪሉ ክልኩል እዩ ነይሩ። ምስ ተፈቐደሉ ረብል ዓለሚን እንታይ ኢሉ? أحل لكم ليلة الصيام الرفث إلى نسائكم هن لباس لكم وأنتم لباس لهن። شوفوا القرآن، جمال القرآن። እሳተን ክዳንኩም እየን፣ ንስኻትኩም ከዓ ክዳነን ኢኹም። ከምዚ ክዳንካ ትኽደኖ፣ ሰብኣይካ ክዳንካ ማለት እዩ፣ ሰበይትኻ ከዓ ክዳንካ እያ። ያዕኒ ጀማል ኣልቁርኣን፣ ያዕኒ ሰብኣይን ሰበይትን ሲ ስጋብ ከምዚ እዩ ረብል ዓለሚን ከምዚ ገሊፅዎ ማለት እዩ። ስለዚ ፀገም የለን፣ ድሕሪ ምስ ኣፍጠርኩም ተራኸቡ፣ ኣብሽሩ፣ ኢንጆይ ግበሩ ተባሂሉ ማለት እዩ። ስለዚ ድሕሪኡ እንታይ ኢሉ ማለት እዩ? እንደገና ከዓ እንታይ ዝመፅእ መስለኩም? ኣብ ረመዳን ኣብቲ መጠረሽታ 10 መዓልቲ እዕቲካፍ ዝበሃል ኣሎ። እዕቲካፍ ማለት እንታይ ማለት እዩ? ኩሉ እዚ ናይ ዓለማዊ ገዲፍካ ከድካ ኣብ መስጊድ ትቐርእ፣ ትሰግድ፣ ዱዓ ትጥቀመሉ እቲ ግዜ ማለት እዩ። ምክንያቱ ዝተባረኻ መዓልቲ 10 መዓልቲ ስለ ዝኾና። ኣብዘን 10 መዓልቲ ከዓ መስጊድ እንድሕር ኣለኻ ኮንካ፣ ወላ ንሰብኣይ ወላ ንሰበይቲ ንኩሉ እዩ እዕቲካፍ ዝፍቀድ። ጓል ኣንስተይቲ ግን ናይ ግድን ሰብኣያ ክፈቕደላ ኣለዎ ማለት እዩ። ምክንያቱ በቲ ሓላፍነት ናይ ቆልዑ ኣሎ፣ በቲ ከዓኒ እሱ እዩ ዝደልያ ክኸውን ይኽእል እዩ። ኩሉ ግዜ እቲ ቅድሚያ ዘረባ ዝፍቀደሉ እቲ ወዲ ተባዕታይ እዩ። ስለዚ እሱ ተፈቒዱላ ተተሰማሚዓ ስምምዕ ማለት እዩ። ሕጂ እንታይ ኢኹም ክትብሎ? እወ ሰብኣይ እዩ ዝውንን ኣይኮነን፣ ክትሰማማዕ ኣለካ ማለት እዩ። ሰብኣያ ተማኽሮ፣ ከምዚ ደልየ ነይረ፣ ክልተ መዓልቲ ኣብ መስጊድ እዕቲካፍ ክገብር ደልየ ነይረ፣ እንታይ ይመስለካ? ኦኬ፣ ፀገም የብሉን። እሱ ሕጂ እንድሕር ዘይከይድ ኮይኑ፣ እዕቲካፍ ዘይገብር ተኮይኑ፣ ወይ ድማ እሳ ንዓኣ ዝሕዘላ፣ ኣዲኣ ቆልዑ ትሕዘላ ተኮይና፣ ከምኡታት ዓይነት ኣሎ ማለት እዩ። ሕጂ ኣልሙሂም እቲ እዕቲካፍ ንኩሉ እንድዩ፣ ግን መብዛሕትኡ ግዜ ደቂ ተባዕትዮ እዮም ዝኸዱ። ንሳተን ከዓ ደቂ ኣንስትዮ ከዓ ሓላፍነት ናይ ቆልዓ ስለ ዘለዋ ግዴታ ኣይኮነን። ወላ ጁምዓ፣ ሰላት ልጁምዓ ንጓል ኣንስተይቲ ግዴታ ኣይኮነን። ኣልሓምዱሊላህ ግዴታ ዘይኮነ፣ ምክንያቱ ብዙሕ ሓላፍነት ኣለዋ ኣብ ገዛ ጓል ኣንስተይቲ። ዓላ ኣየቲ ሓል፣ እዚ ኣብዘን 10 መዓልቲ እዕቲካፍ ወላ ክልተ ይኹና ሰለስተ መዓልቲ ብዘይግድስ፣ ኣብቲ እዕቲካፍ ዝገብረሉ ምስ ጓል ኣንስተይቲ፣ ምስ ሰበይቱ ኣይራኸብን ማለት እዩ። ولا تباشروهن وأنتم عاكفون في المساجد። ኣብ መስጊድ ተዓፂኹም ዱዓ፣ ጸሎት ክትገብሩ ወይ ዱዓ ክትገብሩ ወይ ክትቀርኡ ክትቀንዩ ከለኹም ኣይትራኸቡ ምስ ኣንስትኹም ተባሂሉ። ካልእ ግዜ ድላይካ ትራኸብ ማለት እዩ። ስለዚ እንደገና عن عائشة رضي الله عنها قالت: كان النبي صلى الله عليه وسلم يقبل ويباشر وهو صائم، وكان أملككم لإربه. ረሱል ሰለላሁ ዐለይሂ ወሰለም ሓታ ጸይሙ ከማነይ ንዓኢሻ ይስዕማ ነይሩ፣ ነንስቱ ይስዕመን ነይሩ። ያዕኒ እንድሕር ክትቋጻጸር ስምዒትካ ትኽእል ኮንካ ኣብ ጾም መዓልቲ ረመዳን ከማን ክትሓቑፋ ሰበይትኻ፣ ክትስዕማ፣ ክትስዕምዮ፣ ክስዕመካ ኣይክልክልን እዩ። ምስዓም ኖርማል እንድዩ፣ ምስዓም ሃግ ክትገብራ ትኽእል፣ ክልኩል ኣይኮነን። ግን እንድሕር ሃግ ጌርካ ካልእ ናብ ካልእ ዝወስድ ኮይኑ ግን ትጥንቀቕ ማለት እዩ። ስለዚ ረሱል ዐለይሂ ሰላም ከምኡ ይገብር ነይሩ። እንድሕር ትጥንቀቑ ኮንኩም ይፍቀድ እዩ ማለት እዩ። أي بيان حكمها وأصل المباشرة الالتقاء البشرتين، ويستعمل في الجماع سواء أولج أو لم يولج، وليس الجماع مراد بهذا الترجمة. ورأى عبد الرزاق بإسناد صحيح عن مسروق: سألت عائشة ما يحل للرجل عن امرأته صائما؟ قالت: كل شيء إلا الجماع. ኣብ ጾም ግዜ ከማነይ ከይተረፈሲ ኩሉ ነገር ኩሉ ይፍቀደሎም ኢላ እቲ ጅማዕ፣ ከምቲ ዝበልናዮ እቲ ቀንዲ፣ እቲ መጠረሽታ ዝግበር ፕሮሰስ ማለት እዩ። እቲ ናይ ቀዳ መጀመርታ ፕሮሰስ ዘሎ ይፍቀድ ኮይኑ፣ እቲ መጨረሻ ዘሎ ፕሮሰስ ግን ኣይፍቀድን እዩ፣ ጠጠው ይብል። ስለዚ ናብ ከምኡ ንኸይትበጽሕ ግን ጾምካ ከለኻ ትጥንቀቕ ማለት እዩ። ቀጺሉ እንታይ ይብለና? ويسألونك عن المحيض፣ ብዛዕባ ሓይድ፣ ብዛዕባ ፔሪየድ ማለት እዩ። قل هو أذى فاعتزلوا النساء في المحيض፣ ኣብ ዝሓለፈ ገሊጸ ነይረ። ولا تقربوهن حتى يطهرن፣ ስጋብ ጠሃራ ዝኾና ኣይተቕረብወን ዝብል ማለት እዩ። ኦኬ፣ እዚ ገሊጽና ኣለና። እስከ ሕቶ እንድሕር ኣለኩም ወይ ድማ ትድውሉ እንድሕር ኮንኩም፣ ኦኬ፣ ኦኬ፣ ኩሉ ግዜ ከምኡ ትገብር እያ እዚኣ ከዓኒ ኣትያ። ሬስፔክት ጌርክኒ ኣይግበርክኒ أنت حرة፣ ከም ቃሕታኺ። ያዕኒ ኣነ ቁርኣን ሬስፔክት ግበርዮ ኣይትግበርዮ ኣይብልኩኽን። ኣነ I am respect you, but I don't respect your ቁርኣን ትብለኒ ኣላ። ኣነ ሬስፔክት ግበርለይ ኢለ ለሚነኪ ድየ ሓቢበቲ? ኣይበልኩኽን። ኣነ ቀንዲ ኣነ ሬስፔክት ኣለኒ ንቁርኣነይ፣ ይኣኽለኒ ንዓይ ናተይ ሬስፔክት ክገብሮ ዝደሊ። እንታይ ትብላ ኣላ እዚኣ? ሜሮን እያ ከምኡ ኢላ። Hi ኡስታዛ ሱዓድ፣ I am respect you, but I am not agree with you ቁርኣን። ያዕኒ ሕጂ ንሕና እቲ ትምህርቲ ንብሎ ዘለና ነቲ ሙስሊም ነቲ ዝኣምንሉ ኢና ንዛረብ ዘለና። እቲ ቁርኣን እቲ ሱና ንዕኡ ዝምልከቶ ስለ ዝኾነ፣ ካልእ ከዓ ክሰምዕ ክጥቀም ተደልዩ ጽቡቕ። ግዴታ ግን እቲ ቁርኣን ተቐበሎ፣ ግዴታ እመነሉ ዝብሎ ግን ሰብ የለን ኣብዚ ማለት እዩ። ወላ ረቢ ንባዕሉ ከማን ኣይበለካን። ተደሊኻ እመን፣ ተደሊኻ ኣይትእመን። የውመል ቅያማ ንስኻ ኢኻ ትሕተተሉ፣ ንስኺ ኢኺ ትሕተትሉ። ንስኺ በታ ናትኪ ለኩም ዲነኩም ወልየ ዲን፣ ንስኺ ብናትኪ ከይዲ፣ ንሕና በታ ንሕና ንኸይድ ንእግሪ መንገድና ማለት እዩ። ስለዚ ከምዚ እዩ ዝመስል። ብዛዕባ እዚ ዘየልዓልክዎ ነጥብታት እንድሕር ኣሎ ኮይኑ ደውሉለይ፣ ዘክሩኒ። እንታይ ኢሎም፣ ብዛዕባ እንታይ ኢሎምኒ ነይሮም? ንኣብነት ኣስባብ ልብሩድ፣ እወ፣ ንኣብነት ሕጂ ብዛዕባ ዝሓለፈ ዘልዓልክዎ ማለት እዩ። ገሊኦም ንምንታይ እዮም እቶም ደቂ ተባዕትዮ ሲ ሰበይቶም እንዳሃለዎም ናብ ካልእ ዝኸዱ ዘለዉ? ብዙሕ ኣስባባት፣ ምኽንያታት ኣለዎ። ግን ከምቲ ሓደ ካብቲ ምኽንያታት ዝኸውን ምናልባት እሱ ነታ ሓዳር ወላ ነታ ሰበይቱ ሲ በቃ ኣይደልያን እዩ ብሓፂሩ። ስምዒት የብሉን ምስኣ፣ ኣይፈትዋን እዩ። ግን በቃ ሓዳር ኣለዎ ክበሃል ወይ ድማ ነቶም ቆልዑት እንታይ ገበሩ? ንኣብነት ሕጂ ከምዚ ሓደ ሓደ ተመክሮ ዘለዎም ወይ ድማ ናይ ካልኦት ዝፈልጡ ክሕክዩልካ ከለዉ እንታይ ኢሎም እዚኦም፣ ኣብ ስርሖም ምሳሌ ለይቲ ዝሓደርቲ ዘለዉ ደቂ ተባዕትዮ ኣብ ታክሲ ድዮም ኣብ ገለ ድዮም ኣብ ዝተፈላለየ ቦታ ዘሎ ማለት እዮም፣ መብዛሕትኡ ግዜ የመኻኒ። ሕጂ እታ ጓል ኣንስተይቲ ከዓኒ እስ ከዓኒ እቲ ናሃቱ ኮድ ክትርድእ ኣለኪ። ወዲ ተባዕታይ ኣብ ገዛ ክውዕል ዘይደሊ ወይ ኣብ ገዛ ክኸውን ዘይደሊ ዘንፀርፅር እንድሕር ኮይኑ፣ እንድሕር መመኽንያታ ኩሉ ግዜ ዝፈጥር ኮይኑ፣ ኣብ መደቀሲኡ ከይኣተወ ሰበይቱ ኣትያሲ ንሱ ከይኣቱ ኣብ ሳሎን ኮይኑ ቴሌፎን ሒዙ ስጋብ ዝጥቅስ ዝፅበየክ እንድሕር ኮይኑ፣ ፔሪየድ ክመፅእ ከሎ ዝሕጎስ እንድሕር ኮይኑ፣ እዚ ድልየት የብሉን ማለት እዩ ብሓፂሩ ነቲ ሓዳር። ያኒ ወዲ ተባዕታይ ኖርማሊ ሲ ከምኡ ይኮነን። ሰበይቱ ዝፈቱ፣ ሰበይቱ ዝደሊ፣ ሓዳሩ ዝደሊ ሰብኣይ ሲ ናይ ግድን ኢንትረስት ክህልዎ ኣለዎ። ኣማ ኣነ እዚኦም ኢንትረስት ዘይብልኩም ሰብኡት ግን ንምንታይ ትሕምስዎን ምሳኻትኩም? ያኒ ማለት ሲ እንድሕር ድልየት ዘይብልካ ኮይኑ ኣፋንዋ ብሰላም። ወላ ወሊድኩም ከማን እቶም ቆልዑት ብሓንሳብ ትዕብይዎም፣ እሳ ከዓ ረቢ ንዓኣ ካልእ ርዝቂ ዝኸተበላ ከዓኒ ትገብር ማለት እዩ። ኣማ ኣይ ሕጒስካያ፣ ኣይ ብሓላል ኬድካ ምስኣ ነቢርካ ፅቡቕ ነቢርካ፣ ኣይ ገዲፍካያ እሳ እውን ረቢ ንዓኣ ዝኸተበላ ካልእ ሰብ ረኺባ። ያኒ እስኻ ንበይንኻ ነብስኻ እንዳረኣኻሲ ንዓኣ ኣጎላጉል ክተትርፋ ከለኻ ወይ ሙዓለቃ ክትገብራ ከለኻ ኣለዋ። ገሊአን ከዓኒ ፍትሑና ኢለን ዝለመና ኣይንፈትሕን ኢሎም ዝኣበይዎ ንሳቶም ከዓ ብሓራም ከይዶም እንጆይ ዝገብሩ ኣለዉ ማለት እዮም። እዚ ረቢ ኣይፈትዎን እዩ። ኡቅሲም ቢላህ ክትሕተተሉ ኢኻ የውመል ቅያማ። ቀሊል ነገር ከይመስለና። ያኒ ረብል ዓለሚን እቲ ዙልሙ ትገብርዎ ዘለኹም የውመል ቅያማ ያ ወይሊ ያ ወይሊ ዘብል ኩነታት እዩ ዝፅበ ዘሎ። ዝለማ ፀገም የለን። ክንደይ ተዘሊመን ንረቢ ሂበንኦ ዝቕመጣ መሊአን ኣለዋ። እዛ ከምዚ ገይራ ንረቢ ሂባቶ ትቕመጥ ዘላ ግን ቀሊል ከይመስለካ። ፅባሕ ንግሆ ረብል ዓለሚን እንታይ ኣቐሚጡላ ከም ዘሎ ንዓኣ፣ ንዓኻ ከዓ እንታይ ይፅበየካ ከም ዘሎ። ስለዚ ካብ ከምኡ ካብ መጀመርታኻ ካብታ ኣብ ኣዱንያ ከለኻ ዘለካ ሽግር ምፍትታሕ እያ ትሓይሽ። ናብ ፍትሕ ክንኣቱ ኢና ጠብዓን ኣብዚ ኩሉ ሽግራት ምስ ሓለፍና ፍትሕ ከመይ ክኸውን ከም ዘለዎ እቲ እንድሕር ኣብቲ ፅንኩር ኩነታት ወይ ድማ ኣብቲ ዕፁው ኩነታት እንድሕር በፂሕካ ናይ ግድን እቲ ዝበለፀ መፍትሒኡ እንታይ እዩ? ኢምሳክ ብማዕሩፍ ወይ ፅቡቅ ጌርካ ትሕዞ ወይ ድማ ትፋኖ። ዝሓወይ የቕንየለይ፣ በቃ ከምታ ተራኸብናዮ ብፅቡቅ ንፈላለ፣ እስኻ መንገድኻ፣ እስኻ መንገድኻ። ኢላ ኣነ ሰበይቲ ነይራ እሞ ንዓኣ ክደቁሳ ኣለኒ፣ ክትዕወት የብላን ብድሕረይ ዝበሃል። ኣሎ፣ ሰላም ዓለይኩም። ኣሎ ሓኑና፣ ሰላም ዓለይኩም። ኣህለን ቢኪ። ኣህለን ቢኪ። ትፈደሊ። ብጣዕሚ ናይስ እዩ። ከምዚ ሕጂ ኣብ ሓደ ገዛ የጋጥም እዩ። ከምዚ ወዲ ትፈልጦ ትኽእል ኢኻ። እንድሕር መፂኡ ወዲ ንዓኻ ክኣቱ ከሎ ዘመደ ከማን የቋርፃ እዩ። ክኣቱ ከሎ ድሕሪ ይስዕመኒ ነይሩ ኮይኑ፣ ክኣቱ ከሎ ሰላም ዓለይኩም ድሕሪ ብለኒ ነይሩ ኮይኑ የዝሕል ኢና። ምግቢ ምስ ሃብካዮ ድማ ተፀዊጉ ይበልዖ። ከምዚ ኦልሬዲ ክትፈልጦ ኣለካ እስኻ። ከም ገለ ነገር ሲ ወይ ጉድለት ክህልወኒ ይኽእል እዩ። ሴም ታይም፣ and then ገለ ነገር ክፍትሽ ኣለኒ ነብሲ ወይ ፀሊኡኒ ኣሎ። እንድሕር ኮፍ ኢልና ንረዳዳእ እሞ ምስኡ እንድሕር ገፅ ዝኸልአኒ ኮይኑ ግን ኤኒሞ ካላስ መዓ ሰላማ ይሓይሽ። መዓ ሰላማ እስኻ ብወገንካ ኣነ ብወገን ኢልካ ትነብር። ምክንያቱ ኣብ ሓደ ገዛ ኮፍ ኢልካ ተፀዋዊካ ክትነብር እንታይ ገዲስካ ስትሬስ ባዕለይ ክፅላእ ሕማም እዩ እዚ። እንዴ ንሱ ድማ ሓቂ ክንዛረብ ኣለና። ልክዕ በቲ ተኣሽሙ ክንከይድ ኣለና። ዓዛብ እዩ ከዓ ይዕዝበካ። 24 ኣወር ብኡ ክትሓስብ ካልእካ ኣለካ። ቆልዑትካ ዲኻ ክትዕቢ፣ ቆልዑትካ ትምህርቲ ከይዶም ፒክ ድሮፕ ክትገብር፣ እሱ ወላ ሰራሕተኛ ተኮይኑ እታ ዝማራ ወላ ምግብታት ተምፅእ። ሓንሳብ ሓንሳብ ከዓ ደቂ ኣንስትዮ ከዓ ከምኡ ኣለዋ። ወዲ ተባዕታይ ክመፅእ ከሎ ካብ ደገ ፅውት ኢላ ትፀንሖ፣ እቲ ገዛ ረሳሕ ተፅንሖ፣ እቶም ቆልዑት ከይደቀሱ ተፅንሖም፣ ዋላ ካብ ስራሕ ትዒሉ ኣክቲቭ ክትከውን ኣለካ ከዓ እስኻ። ተኸርፊፋ ትፀንሕ። ተፅንዖ ኣለካ። እቲ ሰብኣይኪ ከይመፀ ከሎ ድሕር ደኺሙ ኣሎ፣ ሃርድ ወርክ ኮይኑ ሰብኣይካ ናቱ ከዓ ክትርድእሉ ሽግሩ ከዓ ኣለኪ። The same time ኡስታዛ፣ get me? ሰብኣየ ከይመፀ ከሎ ቆልዑታ ደቅስ ኣቢለ፣ እታ ገዛ ፀራሪ፣ ድራሩ ድየ ቀሪበ፣ ምስሑ ድየ ኢኖ ፅምዋ ከዓ ሰብኣይ ይፈቱ እንዲ። እናገበርካ ኢኖ ከምኡታት ትዒቡ ከዓ ስለ ዝመፅ ዘሎ ግን ጠወጎ ክንበሃሃል የብልና። ንፋስ ክነእትወሉ የብልናን ገዛና። ባዕልና ሽግርና ክንፈትሖ ኣለና። ወላ ከማን እኮ ክጋገ ይኽእል እየ፣ ገለ ነገር ከጉድል ይኽእል እየ። ወላ እቲ ገዛ እንድሕር ረሳሕ ፀኒሕዎ ክምዕደኒ ኣለዎ። ከምዚ ኣባይ ትግበሪ ዝሓፍተይ፣ ድሕሪ ሕጂ ከምዚ ኣይፈቱን እየ ኣነ፣ ከምዚ ደቀይ ከምዚ ትግበርዮም ክንረዳዳእ ክንክእል ኣለና። ከምኡ ከዓኒ ኣብ ዝኾነ ነገር ኣብ ንዓይ ሮማንቲክ ክኸውን ኣለዎ። እሱ ከዓኒ እዚ ስቕ ኢልካ ምስ ወለድ መጀመርያ ከይወለድካ ከለኻ በቃ መን ከማኺ ይብሉኻ፣ ይስዕሙኻ፣ ይሓቁፉኻ፣ ደገ ወፂኦም የድርዉኻ፣ ኣብ ሰሙን ሓንሳብ ገለ ውሊድ ምስ ኣበልክኸ ካላስ ከምዚ ፋሽንኪ ዝወደቐ ከምኡ ዝኸውን ነገር የለን። ኩሉ ግዜ ሰበይትኻ ወርቂ ክትከውን ኣለዋ። ሰበይትኻ በቃ ሓዳሽ ጀዲድ ጀዲድ ኒው ዋይፍ ክትከውን ኣለዋ። ከምኡ ጌርኩም ረኣይዋ፣ ትሪት ግበርዋ ጓል ኣንስተይቲ። ንሕና ንእሽተይ ልቢ እያ ዘላትና። እንድሕር ሓንሳብ ይትለይ መፂኹም ስዕም ተቢልኩምና እዛ ልብና ኩላ እያ ትርሳዕ። I'm telling you guys፣ ጓል ኣንስተይቲ እዚኣ ካብ ገዛይ ደላ ይነግረኩም ኣለኹ። ዋላ ወዲ ተባዕታይ ከማን ፈቲነ እየ፣ ዋላ ኮሪ ተኸይዱ ኣነ እንድሕር ብፅቡቅ ገይረ ተቐቢለዮ፣ ኣዋ ሓቢቢ መፂኻ ገለ መልታት ገይረ፣ በቃ እዛ ልቡ ርስርስ እያ ትብል። ከምዚ ክንገብር ኣለና ኡስታዛ፣ ንፋስ ክነእትወሉ የብልናን ኣብ ገዛና። ሓንቲ ሰብ ከ ንፋስ ተኣትያታ ኸዓ መዓ ሰላማ። ስለዚ እንሻኣላህ ረብል ዓለሚን ይሓግዘና ንኩላትና። ኣሚን ኣሚን ሓቢበቲ። ናትኪ ዕልሚ ከዓ ረቢ ኣብ ልብና የሕድሮ። ዝመስል። ባረከላ ፊኪ ወጀዛክላ። ትኽክል ኢኺ ትብል ዘለኺ ሓናን። ምኽንያቱ እቲ ሽግራት ካብ ክልቲኡ ክርከብ ይኽእል እንድዩ። ነዚ ኩሉ ዝሽፍኖ ግን ኮፍ ኢልካ ምርድዳእ ዝበሃል፣ እዚ ምዝርራብ ዝበሃል ትራዲሽን ክንጅምር ኣለና። ያዕኒ ምሕባእ ወይ ከዓ እንድሕር ከምዚ ኢለያስ ከምዚ እንድያ፣ እዚ ስቕ ኢልካ ናይ ባዕልኻ ክትሰምዖ ክትክእል ኣለካ። ምድምማፅ ክህሉ ኣለዎ። ኮፍ ኢልካ ዘረባ ስቕ ኢልካ ምድርባይ ዘይኮነሲ ኮፍ ኢልካሲ ኣለዉ ገሊኦም ደቂ ተባዕትዮ ዘይለመድዎ ኮፍ ኢልካ ምዝርራብ። ኣነ ኩሉ ግዜ ከምኡ እየ ዝብል። ያዕኒ ሽግር ተልዩ ናይ ግድን ኮፍ ኢልና ክንዘራረብ ኣለና። በቃ ከምዚ ሳቶም ከምዚ ሓደ ሓደ ግዜ ምጭቕጫቕ እዮም ዝወስድዎ። ጭቕጫቕ ምጭቕጫቕ ኣይኮነን። ምጭቕጫቕ ዝበሃል ነገር እዚ ምጭቕጫቕ ካልእ እዩ። ኣማ ኮፍ ኢልካ ግን ግዜ ጌርካ እዚኣ ከምዚኣ ኣነ ከምዚ ተሰሚዓትኒ ኣላ፣ ከምዚ ኮይና ኣላ፣ ከምዚ ኣነ ኣይደልን እየ፣ ከምዚ ስለ ዝስማዓኒ ከምዚ ኣይደልን እየ ኢልካ እቲ ሽግራት ክትፈትሖ ከለኻ ርኢኺ ብዙሕ ነገር እዩ እንዳተመሓሸ ይመፅእ፣ እንዳተፋለጥካ ትኸይድ። ከመይ ጌርካ ደኣ እሞ ክትፋለጥ እሞ ኣስለን ምፍላጥስ ከመይ እዩ ክመፅእ? የስ፣ ኣለዉ ሰብኡት ሓያላት፣ ወላ ሓቂ ክንዲኹሞ። ሕጂ በቃ ኣደነ የፍርሐካ ኮይኑ ኣብቲ ፓብሊክ እምበር ወላ ብሕዋትካ ትሪኤ ኢኻ፣ ወላ ብኣዝማድካ ትሪኤ ኢኻ። ኣነ ይግድሰኒኒ፣ ኣነ ፃዕዳ እዩ ልበይ፣ you know, I can talk, you know፣ ዘጋጠመካ ገለ ግን ትፈርሒ ኢኺ እምበር ሕጂ ኣለዉ ሰብኡት ሕሕ ድብሉ። እታ ሰበይትስ ከምዚ ትሕቲ እግሪ ከሕልፍዋ ደልዩ፣ ከምቲ ናይ ቀደም ናይ ሰብኡት ናይ ቀደም ዓበይቲ ሰብኡት ዝነበሩ። ከምኡስ ክኸውን የብሉን። ንስኻ እናተረዳዳእኻ ክኸውን ኣለዎ። ካልኣይ ስምዒትካ ክትሓብእ የብልካን ኡስታዛ። ስምዒትካ ክትሓብእ የብልካን። እንድሕር ክትነብር ኮይንካ፣ ወላሂ ልዓዚም ምስ ሰብኣይኪ ፎርኤቨር እንድሕር ክትነብሪ ኮይንኪ፣ ስምዒትካ ክትሓብእ የብልካን፣ ስምዒቱ ክሓብእ የብሉን። ከምዚኣ እንድሕር ተረዳዲእካ፣ ካላስ፣ ተማም እያ ትኸይድ ላይፍ ናትካ። ሰሒሕ። ደሓር ከዓኒ ቀንዲሲ እሱ እውን ከኽብረላ ኣለዎ፣ እሳ እውን ክተኽብረሉ ኣለዋ። ከምዚ ዓንቶ ዝበልናዮ ርኢኺ ሕጂ ንኣብነት ጓል ኣንስተይቲ ምስ ማንም ጓል ኣንስተይቲ ክተወዳደር ኣይትፈቱን እያ። ረቢ ከዓ ንኩላ ጓል ኣንስተይቲ ከዓኒ ማንም ጓል ኣንስተይቲ መልክዐኛ እያ። ንዓኣ ዝሃባ ረብል ዓለሚን ተወሰነ መልክዕ ኣለዋ። ብምንታይ እዩ? ንስኻ ኢኻ ከም ሰብኣያ መጠን ናሃታ መልክዕ ኣብ ምንታይ ኢልካ፣ እንታይ እዩ ዝበሃል፣ ሰርች ክትገብሮ ዝግብኣካ እምበር ማንም ጓል ኣንስተይቲ ዕድል ተረኺባ እንድሕር እፈይላ እንድሕር ዓሪፋ እንድሕር ቀሲና ፍቕሪ እንድሕር ረኺባ፣ ያዕኒ ረብል ዓለሚን ኩላ ጓል ኣንስተይቲ ነናታ መልክዕ ሂብዋ እዩ። እንታይ ይብሉ መስለኪ? ሊኩል ከይልን ከያል ዝበሃል ኣሎ። ንኩሉ ነገርሲ ነናቱ መዛኒ ኣለዎ። ንኩሉ ሚዛን ንኣብነት ሕጂ ክትመዝን ከለኻ ኣብ ሚዛን ኣብ ሹቅ ክምዘን እንከሎ ነናቱ ዓይነት ኣመዛዝና ኣለዎ። ጓል ኣንስተይቲ ኸ ከምኡ እዩ። ዝኾነ ናሃታ ረቢ ዝኸተበላ ናሃታ ንዓኣ ገሊኡ ሰብኣይ ሕጂ ሓንቲ ሪኡ ኣይተዓጅቦን እያ። ንኻልእ ሰበይቲ ግን ካልእ ዓይነት ኮይና እያ ትረኣዮ። ለኣኑ ካላስ ረብል ዓለሚን ከምኡ ፈጢርዎ ማለት እዩ። ስለዚ ብከምኡ ስለ ዝኾነ ኩሉ ግዜ ንዓ ኣድናቂ ክኸውን ክኽእል ኣለዎ። ረቢ ዝሃቦ ሰብኣይ ንፉዕ ሰብኣይ ተኮይኑ ኣድናቂ ሰብኣይ እዩ ማለት እዩ። ሰበይቲ ከዓ እንድሕር ሰብኣያ ፍቅሪ ሂብዋ እንዳዓንበበት እንዳዓንበበት ንኩሉ ሰብ እያ ትርይሖ። እስኻ ንዓ ተሪሕካያ ንዓኻ ትርይሐካ፣ ተዕርፈካ፣ ንደቅኻ ተዕርፎ፣ ነቲ ሕብረተሰብ ዘሎ ኩሉ ተዕርፎ። ሰበይቲ ዘይተዓረፈት ህውከተኝ ውሽጢ ዘለዋ ህውከት ተኮይና ግን ንኩሉ ሰብ እውን ህውከት እያ ትፈጥር። ምክንያቱ ኣይትቀስንን እያ። እወ። ሕምሰካ ማዕ ሰላማ። ካልኣይ ኡስታዝ እንታይ መሲሉ ኩሉ ሓንቲ ነገር ኣነ ከዓ ዝዕዘቦ ነገር እወ። ናተይ ኣነ ኣብ ሄር ድሬሳ ስለ ዝሰርሖ ዘለኹ ይርኢ እኒኦ ኮይነ እወ። ኣብቲ ቢጊኒንግ ኖ ክትምርዖ ከለካ ሲ በቃ ከምቲ ሕፅነት እወ። ግዕግዕ ኢልኪ በቃ ሊፕስቲካ ትገብር ትዘናንጥ ገለ መታ እወ። ከምኡ ክትቅፅሎ ኣለካ ኣብቲ ገዛኻ። ዳሕራይ እቶም ኣወዳት እንታይ ኮኑ ኩሉ ምስ ረስዐቶ ንሱ ድሕሪ ቆልዓ ምስ ወለደት ከዓ ምሽ ጀልፈፍ ትብል። ሽዑ በቃ እቲ ሰብኣያ ቁርቁር ገፅ ክኸልኣ ምስ ጀመረ ደቂ ኣንስትዮ ይመኽርኣ እየን። ኦ ነብስኺ ተውድቂ፣ ከምዚ ግበሪ፣ ከምዚ ትግበሪ ምስ በልኣ ናብቲ ናይ ቀደም ክትምለስ ምስ ፈተነት እቲ ወዲ ምስ መፀ ሓዳሽ ኮይና እንድሕር ፀኒሓቶ ዋ ኣበይ ክትከዲ ደሊኺ ከምዚ ቀያይርኪ? እወ፣ እንታይ ፌስታል ድዩ ሎማዓንቲ ይብላ ማለት እዩ። ትከዲ ዲኺ? የስ። እወ። የስ። ዝገርመኪ ኩሉ ግዜ ሓንቲ ካብዘን መናእሰይ ተኸታተልቲ ኢላትኒ ብጣዕሚ እየ ዘመስግነኪ። ምክንያቱ ናይ ወሊዳ ጓል ኣንስተይቲ ትገብሮ ነገራት ተዛሪብኪ ሲ ብጣዕሚ ጠቂሙኒ፣ ከስተውዕል ጀሚረ ኢላትኒ። ምክንያቱ ጓል ኣንስተይቲ ክትወልድ እንከላ ምስቲ ቆልዓ ኖርማል እዩ፣ ጠቢዒ እዩ። ከምኡ ምግባራ ሲ ደይ ኖርማል ኣይኮነን። ኩሉ ፎክስ ናሃታ ብምሉእ ናብቲ ቆልዓ እዩ ዝኸይድ። እዚ ከዓ ጌጋ ኣይኮነን፣ ግን ክትርስዕ የብላን። እቲ ሰብኣይ ከዓኒ ከም ዘሎ ማለት እዩ። ሕጂ ኩሉ ግዜ ኢላ ኣነ ክመፅእ እንከሎ መዓስ እዩ ዝመፅእ ኢለ ሲ ናይቲ ቆልዓ 24 ሰዓት ብዛዕባ እቲ ቆልዓ እየ ዝዛረቦ ነይረ ኢላ። ግን ምስ ሰማዕኩኺ ገዲፈዮ። ሕጂ ይነግሮ ግን በቃ ናይ ክልቴና ዝነበረ ሪሌሽን ከዓ መታን ከይጠፍእ ብዛዕባኡ ከስተውዕል ጀሚረ። ሕጂ ብጣዕሚ ንፍዕቲ፣ ያኒ ካብቲ ዘረባ ወሲዳ ሲ ኣብቲ ህይወታ ተቕይር ወይ ድማ ለውጢ ክትገብረሉ ፈቲና ማለት እዩ። ከምኡ ድማ ክኸውን ዘለዎ። ኩሉ ነናቱ ሓቂ ክትህቦ ኣለካ። እሳ እውን ከምኡ ምግባራ ርኢ ከም ዝበልክዮ ወላ ደኣ ትውለድ እምበር ነብሳ ክተውድቕ የብላን። ክትሸላለም ኣለዋ። ነብስኻ ክተውድቕ የብልካ። ኤግዛክት። ክልተ ወርሒ ምስ ገበርኪ እዛ ከብዲ ክሸጥ ክተብላ ኣለኪ። ኣብ ገዛኺ ስፖርት እንዳሰራሕኪ ሸጥ ተይሉልካ፣ ሸጥ ተይሉልካ፣ ሸጥ ተዘይሉልካ ከዓ ናይ ግድን ምስ ከብዳ ክፈትዋ ኣለዎ ክነግረኪ። ከምኡ እዩ ዘሎ። ምክንያቱ ወሊዳትሉ እያ። ማዓረይ፣ እ? ማዓረይ፣ ይፍተወኒ ኣይፍተወኒ ነታ ነብሰይ ክፈትዋ ኣለኒ። እወ። ኣነ ቅድሚ ምፍታው ንሱ ኣነ መጀመርታ ሉክ ኣፍተር ገይራ ክፀንሕ ኣለኒ። ኤግዛክት። እወ። ዳሕራይ ሲቲ እንዳ ዝኾነ ተኾነ ተቐደዎ ዶ ተደይቆደዎ እንጣጦ። ተረዲእኽኒ ኣባህላይ ግን ኣነ ትኽክል እሱ ኩሉ ክትገብር ኣለካ እንዲኻ። ግን ምስዚ ኩሉ ግን ከምቲ ዝነበረቶ ክትኸውን ስለ ዘይትኽእል እቲ ናይ ምውላድን ናይ ምሕራስን ንደቂ ኣንስትዮ ጥራሕ ኣይኮነን እዚ ሰብኡት ከዓ ክንዲ ገለ ከብዶም ኣለዉ። እወ። እሶም ከዓ ከብዶም ስነ ስርዓት ገይሮም ምሸት ምሸት ከይበልዑ ኤክሰርሳይዝ እናገበሩ ከብዲ ንሰብኣይ ከማ ኣንስቲ ከዓ እኮ ከብዲ ዘለዎ ሰብኣይ ይፈቱን ኢና። እወ፣ ሳሕሕ ብዘ- ከብዲ እሶም ንዓና ገጂፈን ከብደን ገለ ምንታይ ድብሉና ንሕና እውን ከምኡ ንብል ኢና እኮ። እሶም ጥራሕ ኣይኮኑን ድኸሱና። ኤግዛክት። እወ፣ ከምኡ እዩ። ማዓረ ኢና። ስለዚ ኩላትና ተሓላሊና ንኺድ። ፅሬትና ድዩ ግጅፍና ድዩ በዚ ሕማም እዩ ከዓ። እቲ ግጅፊ ባዕሉ እኮ ሕማም እዩ። ከይፈተና ኢና ንጎድል ዘለና። ዳየት ንገብር ዘለና ከይፈተና። ብልዕዳ ፅላል እዩ ዝተበ። ሳሕ። ኣላ ምብላዕ። እወ። ሓቅኺ። ስብሓንላ፣ ባረከላ ፊክ ያ ሓናን። ሎማዓንቲ ደኣ ኣርፊድኪ፣ ማሻኣላህ። እ? እንታይ ኢልኪ? ኣርፊድኪ ሎማዓንቲ። ደንጊ ኣትየ ምሽ? የ ባና ኣብ ሰዓት 9 ኮይኑ ገሪሙኒ። እወ፣ ኣምስየ ኣትየ፣ ኣምስየ ኣትየ። ወኒ ዝገርመኪ ደንጊ ኣትየ። ኤኒወይ፣ ብጣዕሚ ንኻልኦት ዕድል ሃቢ። ሽክረን፣ ባረከላ ፊኪ። ሓጒስና፣ ጽቡቕ ጽቡቕ ትምህርቲ እዩ ዘሎ። I love you so much ሓቢብቲ። ሓያቲ ኣና፣ ኣላህ ይስዕድክ። ባረከላ ፊኪ ሓኑና። ጀዛክላ ኸይር ኩልኻትኩም። ما عندك مشكلة. ኩሉ ሰብ ይብለኪ ኣሎ፣ እዛ ትዛረብ ዘላ ሓፍትና ግልጽነታ ደስ ይብል። ሓቅኻ፣ ትርሓስ ከምኡ፣ ሓቅኺ እምበር ትርሓስ ከምኡ ትብለኪ ኣላ። ግልጽነታ ደስ ይብል። Thank you, thank you so much ሓቢብቲ። እወ። Thank you so much. ስለዚ ጽቡቕ እዩ፣ ምኽንያቱ ኩላትና ኢና ንመሃር ዘለና። ኣነ እውን ንዓኻትኩም ከዳሉ ብዙሕ እየ ዝመሃር ዘለኹ። ሽክረን ሓኑና፣ ባረከላ ፊኪ። Alright ሓቢብቲ፣ ኣና ባይ ባይ። ካልኦት እውን፣ ማዓ ሰላማ ሓቢብቲ፣ ባይ ባይ። ደውሉ፣ ተደዊልኩም ደስ ይብለኒ ርእይቶኹም ክሰምዕ። ምኽንያቱ እቲ ናትኩም ርእይቶ ከማነይ ብጣዕሚ መምሃሪ ስለ ዝኾነ። ኦኬ፣ መጺኣትኒ ኣላ ሓንቲ ድምጺ። ኦኬ፣ ግን ኦኬ፣ ድምፂ ኣሎ ግን ክንሰምዖ ኣይንኽእልን ኢና ሕጂ፣ ምክንያቱ፣ ኦኬ፣ ሕጂ ስለዚ እቲ ኣሓዲስ፣ ብዙሕ ኣሓዲስ ኣሎ። ጠብዓን እታ ጓል ኣንስተይቲ ኣብዚ ክትጥየቕ እንከላ ግዜ ኖ ክትብል ከም ዘይብላ፣ عن أبي هريرة إذا دعا الرجل امرأته إلى فراشه فأبت أن تجيء لعنتها الملائكة ዝብል ማለት እዩ። ما من رجل يدعو امرأته إلى فراشه فأتى عليه إلا كان الذي في السماء ساخطا عليها حتى يرضى። ምክንያቱ عن طلق بن علي أن رسول الله صلى الله عليه وسلم قال: إذا دعا الرجل زوجته لحاجته فلتأته وإن كانت على التنور። ርኢኹም፣ ያኒ፣ እታ ጓል ኣንስተይቲ ሲ ወዲ ተባዕታይ ክሓታ እንከሎ፣ ምክንያቱ እቲ ድልየት ናይ ተባዕታይን ናይ ጓል ኣንስተይትን ሓደ ስለ ዘይኮነ፣ እሳ ከኣ ንዕኡ ኣብቲ ዝደልዮ ግዜ፣ ሕጂ እንታይ እዩ ዘርእየካ እዚ ንባዕሉ? ሕጂ እንታይ እዩ ዝመስሎ ሰብ? እሳ እታ ጓል ኣንስተይቲ ሲ ንዕኡ ጥራይ ሕራይ ክተብሎ ማለት ኣይኮነን። ኣብቲ ንሱ ስምዒቱ ዝመጾ ሲ እስኺ ከማነይ ተጃወቢ፣ ተቐበልዮ። ምክንያቱ እስኺ እውን ትኸስቢ ኢኺ ዘለኺ፣ ትኸስርዮ ነገር የብልክን። ለኣኑ ወዲ ተባዕታይ ከማን ሰንሰቲቭ እዮም። ደቂ ተባዕትዮ እውን እኮ እንድሕር ብስምዒቶም ተተንኪፎም እውን ንሳቶም እውን ሽግር ክረኽቡ ይኽእሉ እዮም። ስለዚ ኣብቲ ንዕኡ ተዘጋጅዩ ክመፀኪ እንከሎ ኖ ኣይትበሊ። ሕጂ ከምኡ እዩ። ኩሉ ኣሓዲስ ሕጂ ርኢኹም፣ እቲ ዝገልጽ ማለት እዩ። እቲ ናይ ወዲ ተባዕታይ ተፈጥሮ ዝሕሉ እዩ። ምክንያቱ ጓል ኣንስተይቲ ከምቲ ናይ ወዲ ተባዕታይ ስለ ዘይኮነ ኣብቲ ንሱ ንዕኡ ህፁፅ ዝድለዮ ናይ ግድን ተጃውብ ክትገብር ኣላ። ምክንያቱ ተጃውብ ምግባራ ንዓኺ ጠቕሚ እዩ። ምክንያቱ እሱ ሽግር ተመፆ እንታይ ዶ ክትገብር እያ እታ ጓል ኣንስተይቲ? ኣብነት ሕጂ እኮ ኣብ እስልምና ጓል ኣንስተይቲ ተመርዓቶ ሓደ ሰብኣይ ከም ኖርማሊ ክራኸብ እንድሕር ዘይኮይኑ ክትፋታሕ ትኽእል እያ፣ ፀገም የብላን። ምክንያቱ ሓደ ካብቲ ዘፋትሕ ምክንያት እዩ። ስለዚ እሳቶም ሓቲቶምና ኢልክን ተንፀርፅራ፣ ካልኦት ከኣ ዘይሓተቱና ኢለን ዘንፀርፅራ ድማ ኣለዋ። ምክንያቱ ናይ ቅዝቃዜ ወይ ድማ ዘሕሊ ናይቲ ስምዒታት ዘለዎም ሰባት ኣለዉ። ካብ ተፈላለየ ምክንያት፣ ካብ ሕማም ድዩ፣ ካብ ገለ ድዩ፣ ካብ ብዙሕ ነገር ምክንያት ክመፅእ ይኽእል እዩ። ስለዚ እንድሕር ሰብኣይኪ ምዉቕ ኮይኑ ክትሕጎሲ ኣለኪ እምበረይ ከፅላኣኪ የብሉን ማለት እዩ። ለኣኑ ሕጂ ብሕልፊ ገሊኡ ዓሌታት ማለት እዩ፣ ንገሊኡ ዓሌት ይፈቱ። ንምንታይ? ይፈልጣ እየን እተን ደቂ ኣንስትዮ፣ እቶም ናሃተን ዓሌት ደቂ ተባዕትዮ ዝሑላት ምዃኖም። ሕጂ ናይ ካልኦት ዓሌት ይሕሹና ይብላ ማለት እየን። ከምኡታት ኣሎ። ምክንያቱ እቲኦም ምስቲኦም ማች ይገብሩ ማለት እዮም። ናይ ገሊአን ደቂ ኣንስትዮ፣ ናይ ገሊአን ሕብረተሰብ ከዓ እሳተን ብጣዕሚ ውዕያት ኮይነን ወይ ረሳናት ኮይነን፣ ገሊአን ኣንስቲ ከዓ ዝሑላት ኣለዋ። ያዕኒ ይፈላለዩ። ካብ ኮ ሰበይቲ ናብ ሰበይቲ፣ ካብ ሰብኣይ ናብ ሰብኣይ፣ ኩሉ ዝታት ይፈላለዩ። ስለዚ ንሕና ምስቲ ረቢ ዝኸተበልና ሰብኣይ ክንፋለጥ ኣለና። ዘየሰማምዓና ብዙሕ ነገር እንድሕር ኮይኑ ግን ከይተሰማምዓካ ንበር ኣይብልን እዩ። እዚ ሓደ ካብቲ ኢንቲም ሪሌሽን ሓደ ካብቲ ኣገዳሲ ኣብ ሓዳር እዩ። ከምዚ ንኣብነት ደሓን እንታይ እንኳዕ ወለድና እምበር ብዘይግዲ ዝበሃል ነገር ኣይኮነን። ኣነ ከምኡ እየ ዝብል። ሶ ኢልካ ዝሕለፍ ነገር ኣይኮነን። ምክንያቱ ወዲ ሰብ ሓደ ግዜ እዩ ዝነብር። ምንባር ተኮይኑ ፅቡቕ ምንባር ወይ ከዓኒ መፍትሒ ምፍጣር እዩ ዝብል ኣነ። ስለዚ ደቂ ኣንስትዮ እንድሕር ንኣብነት ከምዚ ራሱ إذا دعا الرجل زوجته لحاجته فلتأته وإن كانت على التنور፣ ወላ ኣብ መገሻ ኮይና ተሓቲትዋ ሕራይ ትበሎ። ንስኺ እንዳ ቤተሰብኪ ኸድኪ ይሓተኪ ምሽ፣ ኣታ እንዳ ስድራና፣ ኣታ ኣደይ እንታይ ክትብለኒ እያ፣ ኣንታ ሓፍተይ እንታይ ክትብለኒ እያ፣ ከምኡ ዝበሃል ነገር የለን። ኣብ ከምዚ ፀወታ የለን። እንዳ ኣዴኺ ይኹን እንዳ መሓዛኺ ኸድኪ እንዳ ገለ ኣብታ ዝሓተተኪ ጥራይ ሩም ክልቴኹም ተሃለወኩም እምበረይ ክትኣቢ የብላን። እዚ ሕጂ ነውሪ ከም ነውሪ ገይረን ዝወስድኦ ብዙሓት ደቂ ኣንስትዮ ኣለዋ ማለት እየን። ብዙሕ ሰብ ብዙሕ ሽግራት ኣሎ ኣብዚ። ሕራይ ኢላ ሙሉእ ኣካላ ዘይምቕላዓ ተኣቢ ሰበይቲ ኣላ፣ ገለ ኣላ፣ ብዙሕ ነገራት ኣሎ፣ ኣይጠፍኣኩምን እዚታት። እዚታት ኩሉ እዚ ክንውገደሉ ኣለና ማለት እዩ። عن سعيد قال: جاءت امرأة إلى النبي صلى الله عليه وسلم ونحن عنده فقالت: يا رسول الله، إن زوجي صفوان بن المعطل يضربني إذا صليت ويفطرني إذا صمت. فسأله عما قالت، فقال: يا رسول الله، أما قولها يفطرني فإنها تنطلق فتصوم وأنا رجل شاب فلا أصبر. فقال رسول الله صلى الله عليه وسلم: يومئذ لا تصوم امرأة إلا بإذن زوجها. ሓንቲ ኢላ መፂኣ ሓቲታቶ ንረሱል ሰለላሁ ዐለይሂ ወሰለም፣ እዚ ሰብኣየይሲ እንድሕር ፆይመ የፍጥረኒ እንዳተሃረመ ከዓ ኢሉ ሓቲቱ ማለት እዩ። ሕጂ ፀዊዕዎ ንዑ ነዚ ሰፍዋን ዝበሃል፣ ሓቂ እንታይ ትብሎ ዘላ? እወ ሓቂ እያ ኢሉ። ኣነ መንእሰይ እየ፣ ወጣት እየ፣ እሳ ክትፀውም ከላ ኣነ ከዓኒ የድልየኒ ኣሎ ክረኽባ ንዓኣ፣ ክትፀውም፣ ሕጂ ረሱል ዓለይሂ ሰላም ሽዑ እንታይ ኢሉ? እንታይ እዚ ሕጂ ረመዳን ኣይኮነን። ኣብ ረመዳን ኣይፍቀደካን እዩ። ኤክስትራ ዝበሃል ጾም ኣሎ። ኤክስትራ ትሰግድ፣ ዝያዳ ትፀውም፣ ዝያዳ ትቐርእ። እዚታት፣ እዚ ኣብዚ ኤክስትራ ጾም ንጓል ኣንስተይቲ ሰብኣያ እንድሕር ዝደልያ ኮይኑ ጾይመ እየ ኖኖ ኣይተቕረበኒ እያ ክትብሎ ኣይፍቀዳን እዩ። ንዕኡ ሓቲታቶ ጾሚ እንድሕር ኢልዋ ሽግር የለን፣ ገይሹ እንድሕር ኮይኑ ወላ ገለ ግን ክትጾም ትኽእል እያ። እዚ ኤክስትራ ጾም እዩ። ሰብ ብዝተረድአ ይተረዳእዮ። ንወዲ ተባዕታይ ክጥዕሞ ንዓኣ ከፋ ኣይኮነን። እዚ ዒባዳ እዩ። ንባዕሉ ነቲ ሰብኣያ ምሕጓስሲ ሓደ ካብቲ ንረቢ ትግዝኦ ዘላ እያ። ያዕኒ ጣዓተ ረጁል ምን ጣዓት ላህ ስብሓን ወተዓላ። ንሰብኣይካ ኣምሪ ምሓዝ ማለት ንረቢ ኣምሪ ምሓዝ ማለት እዩ። ከምዚ ወዲ ተባዕታይ ነዲኡ ኣምሪ ዝገብር፣ ነዲኡ ዝሕጉስ፣ ንረቢ ምሕጓስ ማለት እዩ። ነዲኡ ዘጉህየ ከዓ ንረቢ ዘጉሂ ማለት እዩ። ከምኡ ማለት እዩ። ጓል ኣንስተይቲ ከዓ ንሰብኣያ እንድሕር ሕጒሳቶ ረቢ ይሕጎስ። ንሰብኣያ ተሕዚናቶ፣ እንተዘይሰሚዓቶ፣ ሕራይ ተዘይላቶ፣ ክንደይ ዝኽበራ ኣለዋ ብላዕሊ ይሪኦም። ያዕኒ ንዓኣሲ ክልምና ኣለዎ። ያዕኒ ነዚኣ ምስኣ ክድቅስሲ ክልምና ኣለዎ። ከምኡ ክኸውን የብሉ ፍጹም። ላሳ ክትልምን የብላ ወላ እሱ ክልምን የብሉ። እዚ ናይ ክልቴኻ ኬዝ እዩ፣ ሓደ እዩ። ግን ናይ ሰብኣይ ኬዝ ከዓኒ፣ እንታይ እዩ ዝበሃል? ከምዚ ኢመርጀንሲ እዩ። ተረዳኣ፣ ባዕልኽን ትርዳእኽን። ኢመርጀንሲ ስለ ዝኾነ ከም ናይ ጓል ኣንስተይቲ ይኮነ። ጓል ኣንስተይቲ ጸገም የብላን። እዚ ከማን ኩለን ሓደ ኣይኮናን ጠብዓን። ረሱል ዓለይሂ ሰለም፣ ንጓል ኣንስተይቲ ከዓኒ እባ ክነግረኩም፣ ዑመር ብን ልኸጣብ ሓደ ካብቲ ከሊፈት ልሙስሊሚን፣ ምሸት ለይቲ ለይቲ ወፂኡ፣ ቸክ ይገብር ነይሩ። ሕጂ ቸክ እንዳገበረ እንከሎ ሓንቲ ጓል ኣንስተይቲ ኣብ ገዛኣ ኮይና፣ ኣብ መደቀሲኣ ኮይና ኣብ ሩማ ግጥሚ እንዳገጠመት ሰሚዕዋ። ኣብዚ ግጥሚ እዚ እንታይ ትብል ነይራ መስለኩም? ኣይሓፈዝኩ ኣይፅናዕኽዋ፣ እንታ ግጥሚ ኣይዝከረንን፣ ግን ትርጉማ እንታይ ማለት እያ? ኣነስ ኢላ ኣብዚ ጸልማት እዚ፣ ኣብዚ ለይቲ እዚ፣ ኣብዚ ዓራት እዚ ሲ ክንደይ ምተገበረ ነይሩ? ያ ረቢ ንዓኻ ፈሪሐ እምበረ፣ ንዓኻ ኢለ ተዘይኮንስ ክንደይ ምገበርኩ ነይረ ትብል ነይራ ማለት። እንታይ እዩ ሕጂ ሰብኣያ ገይሹ ኣብ ወታደር ስለ ዝነበረ ሰብኣያ ናፊቓ፣ ሰብኣያ ክትረክብ ደልያ፣ ስምዒታ ተዳምጾ ኮይና፣ ነቲ ስምዒታ መጺእዋ ትዛረብ ነይራ በይና ማለት እዩ። ምስ ሰምዐ ዑመር ሰንቢዱ፣ ዑመር ብን ኸጣብ ሰንቢዱ ናብ መን ይኸይድ? ናብ ጓሉ ሓፍሳ። ሓፍሳ ሰበይቱ ንረሱል ዓለይሂ ሰለም እያ። ኢልዋ፣ ያ ሓፍሳ፣ ጓል ኣንስተይቲ ሲ ካብ ሰብኣያስ ክንደይ ግዜ ክትርሕቕ ትኽእል? ኢልዋ። ሓፊራ፣ ኣቦኣ እንድዩ ዝሓታ ዘሎ፣ ሓፊራ ማለት እዩ። ሓፍሳ ኢላቶ፣ ከምዚ ምልክት ገይራትሉ ማለት እዩ። 4 ወርሒ ኢላቶ። ያዕኒ ወርሒ ኢልዋ፣ ኖ፣ 2 ወርሒ፣ 3 ወርሒ፣ 4 ወርሒ ምስ በላ ምልክት ገይራትሉ ማለት እያ። ስለዚ ሕጂ እቶም ወታደራት ንዓመት እዮም ዝኸዱ ነይሮም። ሃገር ይሕልዉ ማለት እዮም። ሕጂ ሰነንስቶም ዓመት ምሉእ ይጽበይኦም። ስለዚ ከምኡ ምስ ፈለጠ ዑመር ብን ኸጣብ ዝገርመኩም እንታይ ገይሩ ማለት እዩ? ፕላን ገይሩ፣ ሺፍት ገይርዎም። 6 ወርሒ እቲኦም ወታደር ይጸንሑ፣ 6 ወርሒ እቲኦም ምስ መጹ ከዓ እቲኦም ከዓ ይኸዱ። እቲኦም ከዓ ምስ ቤተሰቦም 6 ወርሒ ይጸንሑ። ስለዚ እታ ሰበይቲ እውን እቶም ደቂ እውን ርኢኹም ኣይስእንዎምን እዮም ማለት እዮም። ሕጂ እንታይ እዩ ዘርእየካ? ብሓንቲ ጓል ኣንስተይቲ ለይቲ ኮሊሉ ኸይዱ ሰሚዑ ድምፂ ናሃታ፣ ስምዒት ናሃታ ተላዒሉ ሰሚዑ እዩ። ማዕሩ ከምዚ እዩ ኣብ እስልምና ዑመር ብን ኸጣብ ሸዲድ ዝኾነ ዑመር ብን ኸጣብ ማዕሩ ከምዚ ሕጊ ቀይሩ። ጸወታ የለን። ንሕና ግን ኣይንፈልጦን፣ መዓል ኣሰፍ እስልምና ኣይንፈልጦን ኢና እኳ። ንሕና ንኸይድ ብኻልእ እምበረ ብእስልምና ዝብሎ ኣይኮና ንኸይድ። ፈማዕሩ ከምዚ ገይሩ ሕጊ ገይሩ ዑመር ብን ኸጣብ። ሓንቲ ከዓ መፂኣ በርዱ ብዘበን ዑመር ብን ኸጣብ መፂኣ ኢላቶ፣ ኣነ ሰብኣየይሲ ለይቲ ይሰግድ ይሓድር፣ ቀትሪ ከዓ ይፀውም ኢላቶ። ማሻ ኣላህ ሰብኣይኪ ብጣዕሚ ንፉዕ እዩ ገለ መለ ኢልዋ። ሕጂ ካልእ ሰሓቢ ነይሩ ኢልዋ፣ ያ ዑመር ትጠርዐልካ እኳ እያ ደጋጊማ ምስ ተበሉ ትጠርዐልካ እያ ዘላ ኢልዎ። ዋ እንታይ ትጠርዐለይ ኢላ? ሰብኣየይሲ ይሰግድ ይፀውም እዩ ማሻ ኣላህ ትብለኒ ኣላ፣ ኣይተረድአንን። እንታይ ተረዲኡካ እስኻ? ግዜ ንዓይ ኣይህበንን ዘሎ ትብለካ ኣላ ኢልዎ። ኣሃ እሞ እንድሕር ከምኡ ተረዲኡካ እምበኣር ሰብኣያ ይፀዋዕ ተባሂሉ። ሰብኣያ መፂኡ ተፀዊዑ። ሃ እንታይ እዩ ሽግርካ? ከምዚ ኢላ ትጠርዕ ኣላ ሰበይትኻ። ሕጂ እኮ ናብ ትጠርዖ ከይድካ እዩ ዝጨንቀካ ግዜ እኳ ኢና ዘለና። ኣብዚ እዋን እዚ ንመን ከይድካ ኢኻ ክትጠርዕ? ነቦኻ ዲኻ ትጠርዕ? ኣሕዋትካ ዲኻ ትጠርዕ? ኩላቶም ካብቲ ሓደ ካብቲ ሓደ ዝኸፍአ ንመን ኢኻ ክትጠርዕ? እስከ ብላህ ዓለይኩም። ወላሂ ረቢ ይኹነና ኣንስቲ፣ ረቢ ይኹነና። ኢላ ዝርዳእ ሰብኣይ ተረኺባ ማለት እዩ። ኣልምሂም፣ እንታይ ይብላ ማለት እዩ? መፂኡ ምስ ተጠየቀ እንታይ ኾንካ ይበሃል። ሹፉ፣ እሱ ከዓኒ ምስ ኣንስቲ ካልኦት ኣይኮነን ዝዓብድ ዝውዕል ዘሎ። ኢልዎም፣ ኣነ ሲ እቲ ናይ ኣኼራ ኣህዋል፣ እቲ ናይ ኣኼራ ኩነታት ንመጻኢ ንረኽበና ኣብቲ ኣኼራ ሲ ሃሚ ገይሩለይ፣ ሸቕላ ገይሩለይ፣ ሓሳብ ኮይኑኒ፣ ንዑ እየ ለይትን ቀትርን ዝሰግድን ዝጸውም ዘለኹ ኢሉ። ኣሃ፣ ሙሽ ምስ እከለ ዶ ምስ እከለ ዶ ብፌስቡክ ዶ ብገለ ክራኸብ ይውዕል ኣይበለን። ናይ ኣኼራ ሃሚ ገይሩሉ እዩ ስጋብ ሰበይቱ ዝርስዕ ኮይኑ። እምበኣርከስ ተባሂሉ ንኹሉ በቦትኡ ኣለዎ፣ ንኹሉ ሓሓቁ ክትህብ ኣለካ። መዳም ተመሪዕኻ ኮንካ ተባሂሉ። ኣብ እስልምና ኣርባዕተ ሰበይቲ ክትዓቅድ ይፍቀደካ ተባሂሉ። እወ፣ ስለዚ እታ ሓንቲ መዓልቲ ናሃታ ግበረላ፣ እተን ሰለስተ መዓልቲ ድላይካ ግበረለን ተባሂሉ። ከምዚ ፍርዲ ተፈሪዱ ማለት እዩ። ምክንያቱ في الإسلام يجوز ሓደ ወዲ ተባዕታይ ኣርባዕተ ሰበይቲ ክምርዖ ተፈቒዱሉ እዩ። ግዴታ ኣይኮነን፣ ግን ይፍቀደሉ እዩ። ስለዚ እዚ ሰብ እዚ ኣብቲ ዒባዳ፣ ኣብቲ ሶላትን ኣብቲ ጾምን እዩ ዘሕልፎ ነይሩ። ስለዚ ለይቲ ክሰግድ ክሓድር ቀትሪ ጸዋማይ እንተኾይኑ መዓስ እዩ ክረኽባ እሞ ንዓ? ንሳ ኸዓ ናተይ ሓቂ ይደሊ ኣለኹ ኢላ ከይዳ ክትጠርዕ እውን ይፍቀዳ እዩ ጓል ኣንስተይቲ። ሰብኣያ እውን ኣተሲኣ ለይቲ ግዴታኻ ክትብሎ ትኽእል እያ፣ ኣይክልክልን እዩ። ካብኡ ንላዕሊ ገደብ ከይሓልፍ ጠጠው ክነብል መስለኒ። ስለዚ ብዙሕ ሰባት ንሕማቅ ከይጥቀምሉ። ኦኬ፣ እንታይ ይብል ኣሎ? እቲ ኣብ ጸገም ሕብረተሰብ ኣብ ባህሊ ስለ ዘሎ እኳ እዩ። እወ ሳሕ፣ ጀዛከላ ኸይር፣ ባረከላ ፊክ። እወ ፍዕለን እሞ ንሕና እኮ ንሱ ኢና ንብል ዘለና። ሕጂ እውን እኮ ንፍለጦ፣ እቲ ባህልን ዲንን ንፍለጥ። ንሕና ብምንታይ ኢና ክንከይድ ንደሊ ከዓ ንወስን። እንድሕር ባህሊ ክንወስድ ክንከይድ ተኮይና ዘዛርበና ምክንያት እውን የብልና። ንሕና ብዛዕባ ባህሊ ይዛረበናን ዘሎ፣ ምክንያቱ ባህሊ ናይ ስዊድን ካልእ፣ ባህሊ ናይ ዓረብ ካልእ፣ ባህሊ ናይ ሓበሻ ካልእ። ንሕና ብባህሊ ንኸይድ ስለ ዝኾንና እኳ እዩ ሽግርና። እቲ እስልምና ዝብሎ ግን ምስ ኩሉ ባህሊ ዝኸይድ እዩ፣ ምስ ኩሉ ዑርፊ ዝኸይድ እዩ፣ ምስ ኩሉ ዘመን ዝኸይድ እዩ። ዘምፅእዎ ዘሎ ዘመን ሕጂ ኣዴታትና ዘይገብርኦ ዝነበራ፣ ምናልባት ንሕና ዘይንገብሮ ነበርና፣ ኣብ ደቅና ዝርከብ ዘሎ እንድሕር ኮይኑ ጸገም የብሉን፣ ሓላል እንድሕር ኮይኑ ጥራይ በቲ ክልኩል ዳ እዩ። እተን ክልተ ክልኩላት ዝበሃላ ዳ እምበር ካልእ ብድላዩ ሰብ ኢንጆይ ክገብር ይኽእል እዩ። ድማ ተሓቲቱ እዩ፣ ዑለማ ተሓቲቶም እዮም፣ ኣቐሚጦሞ እዮም። ከም ዝተገበርና ከም ልክዕ ግን እታ ጓል ኣንስተይቲ ሰበይትኻ ከዓኒ ምሳኻ ኣብቲ መንገዲ ክትከይድ ክተልምዳ ኣለካ እምበረ ሃንደበት መጺኻ ዘይኮነ ነገር ክትሓታ ከለኻ እሳ እውን ኣይትቕበሎን እያ። ከምዚ ሕጂ ዓንቶ ዝበልናዮ ደቂ መካ ካልእ ዝለሚዱ ዝመጸ ኣብቲ መዲና ካልእ ዝለመደት ሰንቢዳ እዚኣ ሰበይቲ። እንታይ ኢኻ ተርእየኒ ዘለኻ ኢላቶ ማለት እያ። ከምኡ እዩ። ኩላትና ተፈላለየ ተመክሮ ክህልወና ይኽእል። ተፈላለየ ባህሊ ዝመፀናዮ ክኸውን ይኽእል። ተፈላለየ ፋሚሊ፣ ካብ ፋሚሊ ናብ ፋሚሊ ይፈላለ እዩ። ስለዚ እዚ ባህሊ ናይ ሓበሻ ከዓ ንጓል ኣንስተይቲ ይፀቅጥ ኮይኑ፣ ግን ዘሕዝነኒ ንጓል ኣንስተይቲ ደኣ ፅቐጡ እምበር ንባዕልኹም ኢኹም ተፀቒጥኩም። ጓል ኣንስተይቲ ክትክንሸብ ከላ ኣንታ ወዲ ተባዕታይ ንስኻ ኢኻ ተወፂዕኻ። ንሳ ጥራይ ኣይኮነት ተወፂዓ። እቲ ሕብረተሰብ ብምሉእ እዩ ዝውፃዕ። ምክንያቱ ንሳ ፅቡቅ ክትረክብ እንከላ ንኩሉ እያ ፅቡቅ ትረክብ። ምክንያቱ ኣገዳሲት እያ ጓል ኣንስተይቲ። ብጣዕሚ ኣገዳሲት እያ ኣብቲ ሕብረተሰብ። ሃናፂት። ንቆልዑ ንሳ እያ ትሃንፅ። ንሳ ዘይሕጉስቲ ተኮይና እቶም ደቃ እውን ደስፕሬት እዮም ዝኾኑ። ንሳ ደስፕሬት፣ እሶም ደስፕሬት። ሓንቲ ሕጉስቲ ዘይኮነት ኣደ እንታይ እሞ ክትሕልፈልካ? فاقد الشيء لا يعطي ኢሎሞ። ሰብኣያ ዝጭፍጭፋ ዝውዕል እሳ እውን ደቃ ክትጭፍጭፍ እያ። ዋላ ሓንቲ ትገብርን እያ። ከምኡ እዩ። ናይ ግድን ኣብ ገለ ቦታ ክወፅእ ኣለዎ። እቲ ሕርቃናሲ ኣብ ገለ ክወፅእ ኣለዎ። እሱ ይሕርቃ ይውዕል፣ እሳ ከዓ ደቃ ትሕረቅ። ደቃ ከዓ ፅባሕ ንግሆ ከዓ ተቐቢሎም ከዓ እሳቶም ከምኡ ይገብሩ። ከምኡ እዩ። ስለዚ ናይ ግድን ክንተሓላለ ኣለና። ያዕኒ ረብል ዓለሚን እንታይ ኢሉ? وتعاونوا على البر والتقوى ولا تعاونوا على الإثم والعدوان። ንፅቡቕ ተሓባበሩ፣ ተሓጋገዙ፣ ንሕማቕ ነገር ግን ኣይትተሓጋገዙ። ولا تعاونوا على الإثم والعدوان። ንሕማቕ ነገር ኣይትተሓጋገዙ፣ ንፅቡቕ ነገር ግን ተሓጋገዙ ኢሉና። ስለዚ እዚኣ ፋሚሊ ናህና ገዛና እንድሕር ኮይና፣ ዓራትና እንድሕር ኮይና፣ እሂን ምሂን እንድሕር ተባሂልና፣ እንድሕር ክንሕጎሰላ ንደሊ እንድሕር ኮይና፣ ሓራም ዝበሃል ነገር ካብ ህይወትና ንወግዶ ኩላትና። ብሕልፊ እዚ ዘዋራይ ወዲ ተባዕታይ ከዓ ትግርኛ ተዛራባይ ኩሉ ሓበሻ ዘብኡ ካብ ኣቦታትና ጀሚሩ ብባህሊ ተቐቢሎም ዝወስድዎ ዘለዉ እንታይ ከፊኡኪ እዩ? ሓዳር ጌርኪ ኣለኺ፣ ወሊድኪ ኣለኺ፣ እንታይ ከፊኡኪ ይብላ። ደቂ ወሰን እንዳተባሃሉ ዘሕለፍዎ ኣቦታትና ይኣክል። ኣብ ደቅኹም ኣይትሕልፍዎ እንደገና። ኣብዚ ሓድሽ ጀነሬሽን ትውልዲ ኣይሕለፍ። ይኣኸ ይእኸል። እንድሕር ኣስላማይ ኮንካ ከዓ፣ እንድሕር ካልኣይቲ ሳልሰይቲ ደሊኻ ከዓ ብሓላል ተምርዖ። ብሓላል ተመሪዕኻ ኣፍትን ኣፍትን እንዳበልካ፣ እንዲኦም እተን ደቂ ኣንስትዮ ተዝቕበልኦ ነይሩ፣ እሱ ምሓሸን ከማን ነይሩ። ምክንያቱ እሱ እውን ሕጉስ እዩ ዝኸውን። ወዲ ተባዕታይ ምስ ሓንቲ ክዓልብ ኣይደልን እዩ። እሱ እዩ እቲ ሽግር ዘምፅእ ዘሎ። ንሕና ደቂ ኣንስትዮ ግን ኣይርድአናን። ሓደ ሰብኣይ ሓንቲ ክልተ ተሊኖኦም ብጣዕሚ ፕሮዳክቲቭ እዮም ዝኾኑ። እቕስም ብላህ እመናኒ ወላሂ ከምኡ ዝኾኑ። ስለዚ ኣብቲ ናፍትን እንዳበለ ስለ ዝሕጎስ ኤክሳይቲንግ ክኸውን ዝደሊ ወዲ ተባዕታይ። ስለዚ ንዓኺ ፅቡቕ እዩ፣ ግን ብሓራም ግን ጠቕሚ የብሉን። ምክንያቱ እቲ ሓራም ረቢ ስለ ዝፀልኦ ሕማም ሒዙልኪ ክመፅእ እዩ፣ ሽግር ሒዙልኪ ክመፅእ እዩ፣ ንዓኺ ክፀልኣኪ እዩ። ብሓላል ዝገበሮ ነገር ግን ብሓላፍነት ስለ ዝወስድ ናፍቲኣ እንዳበለ ናፍታ ሓንቲ ኣደ ደቁ እንዳተኸደ ኣብቲኣ ደቁ እንዳኸደ እንድሕር ተኸኣኢልካ እንድሕር ተቐቢልካዮ ብሕልፊ፣ ኣነ ብዙሓት ይፈልጥ እየ ከምኡ ኢሎም ዝነብሩ፣ ብጣዕሚ ሕጉሳት ኮይኖም ዝነብሩ። እቲ ሰብኣይ ከዓ ብጣዕሚ ኣክቲቭ ዝኸውን፣ ኣብ ኩሉ ነገር ኣክቲቭ ይኸውን፣ ኣብ ሓላፍነት ኣክቲቭ ይኸውን፣ ኣብ ገለ ኣክቲቭ ይኸውን፣ ኩሉ ኣክቲቭ ይኸውን። ሓደ ሰብኣይ ንበይንኺ ክትውንንዮ ክትደሊ ከለኺ ግን ወላ እቲ ፕሮዳክቲቭ ክኸውን ዝግብኦ ከማነይ ባኪኑ እዩ ዝተርፍ፣ ያኒ ኣጎላጉል ኮይኑ ይተርፍ። ያስኺ ተጠቐምኪ፣ ኣላሁ ልሙስተዓን። ኣብዚ ጠጠው ከቢለ እዚኣ ካልኣይቲ ሰበይቲ ኣልዒለለን ከዓ፣ እዚ ኣስላም ኣሕዋተይ ከዓ ኣይፈትዋኣን እየን፣ ክሓዝና እየን ሕጂ። ኣይሕጎሳን እየን። ኣይትፅልኦ፣ እዚ ሕኩም ናይ ረቢ ስለ ዝኾነ። ሓናን፣ ሓናን ኣይትፈትውያ እኒኺ እዚኣ ምሽ? ኣይተስምዕና እየን ዝብላ፣ በቃ ኣይተስምዕና። ኣብ ቁርኣን እንዲሞ ዘሎ፣ ኣነ ዘይበልኩ። ቁርኣን ኣሎ። ወክንደይ ኣሕዋትና ኣለዋ ርኢኽን፣ ንሳተን ከማን እንተዝሕጎሳ ንስኻትክን እውን ምተሓጎስክን። ንሳተን እንዳሓዘና ግን ንስኻትክን ክትሕጎሳ መላት ዘበት የለን። በይንኻ ምሕጓስ የለን። ያ ኩልኻ ትሕጎስ፣ ያ ኩልኻ ትሓዝን። ብጣዕሚ እየ ዘመስግነኩም። ባረከላ ፊኩም። ከስሓቀኩም ኢለ እየ። ናይ ግዲ እንዳስሓቅካ ክኸውን ኣለዎ። ምክንያቱ እዚ ንኩሉ ክሕጎሰሉ ትደሊ ኩነታት ስለ ዝኾነ ኣነ ኩሉ ይምነ። ጠብዓን ወላ እቲ ምስ ሓደ ሓዳሩ ዘሎ ግዴታ ኣይኮነን፣ ናይ ግድን ተመርዓዊ ማለት ኣይኮነን። ግን ከምቲ ኩሉ ግዜ ዝብለኩም፣ እቲ ሸርዒ ናህና ንኩሉ ሰብ፣ ምክንያቱ እቲ ብደገ ዝርከብ እውን እታ ብደገ ውሽማ ትኸውን ፈትያ ኣይኮነትን። ሓዳር ዝገብረላ ሰብ ተትረክብ ነይራ ውሽማ ኣይትኸውንን እያ። ማንም ጓል ኣንስተይቲ ውሽማ ክትከውን ኣይትደልን እያ። ብሓራም ክትከይድ ኣይትደልን እያ። ኣብ ኩሉ ህዝቢ ማለት እዩ። ወላ ኣብ ኩሉ ሃይማኖት፣ ወላ ኣብ ኩሉ ሰብ ኣይደልን እዩ። ግን ኸላስ እቲ ባህሊ ወይ እቲ ተለመደ ከምኡ ስለ ዝኾነ እዩ። ስለዚ ረቢ ይወፍቐና ሊማ ይሕቦ ወየርዳ። ረቢ ኩልኻትኩም ከማነ ይወፍቐኩም ኣብ ሓዳርኩም ምስ ኣንስትኹም። ኣነ ኩሉ ግዜ ናሃተይ ጭርሖ እንታይ እዩ? ወይ ጽቡቕ ጌርካ ክትገብሮ ኣለካ ኩሉ ነገር ወይ ክትገድፎ ኣለካ። ከምኡ እየ ዝኣምን ኣነ። ኩሉ ነገር፣ ወላ እቲ ሓዳር፣ ወላ እቲ ምግቢ ምስራሕ፣ ወላ ኣብ ስራሕካ ኮንካ፣ ወላ ኩሉ ነገር፣ ያኒ ክትገብሮ እንተኾንካ ጽቡቕ ጌርካ ትገብሮ ወይ ትገድፎ። ዘይትኽእሎ ነገር ኣይትግበሮ። ትገድፎ ስጋብ ትኽእሎ ትጸንሕ ማለት እዩ። ኣማ ፍርቂ ፍርቂ ግን ጠቕሚ የብሉን። ስለዚ ሙሉእ ብሙሉእ ክትሕጎሱ እንታይ እዩ? እወ፣ ደሓር ካልእ ነጥቢ ካልእ ግዜ ክነልዕሎ ማለት ኢና። እስኪ ደዊልኩም መስለኒ። ደውሉ። መጠረሽታ ነጥብታት ብክልተ ቪድዮ ጌርና ኢና ክነልዕሎ ክነውርዶ እምበረ፣ ኣብ ዩቱብ ዘለኹም ኣሕዋት ደዊልኩም ተኾንኩም ደውሉ። ኦኬ፣ ኣይደወልኩም። ስለዚ ሓናን ጥራያ ደንበኛ ኮይና ዘላ ኩሉ ግዜ ትድውለልና። ካልኦት ኣሕዋት ከዓ ብውሽጢ ዝደወልኩምለይ፣ ዝነገርኩምኒ፣ ሓሳብኩም ዘካፈልኩምኒ፣ ዝመላእኩምለይ ብጣዕሚ እየ ዘመስግነኩም። ኣነ እዚ መውዱዕ እዚ፣ እዚ ጉዳይ እዚ ብጣዕሚ ካብቲ ብጣዕሚ ሰብ ንዓይ ፊድባክ ዝገበረለይ ምሳይ ማለት እዩ፣ ብደዊሉ ይኹን ዋላ ብፅሑፍ ዋላ መሊኡ፣ ስጋብ ክንደየናይ ዘርእየካ እዩ። ብዙሕ ሽግራት ከም ዘሎ እዩ ከዓ ፈሊጠ ኣነ ማለት እዩ። እቲ ዘልዓልክዎ ሲ ወላ ሓንቲ፣ ዳርጋ ወላ ሓንቲ ማለት እዩ። ከምዚ ንእሽተይ ከምዚ ጌርካ ተልዕሎ ከምኡ ኣልዒለ ማለት እዩ። ለካ ብጣዕሚ፣ ብጣዕሚ ካብኡ ዲፕ ዝኾነ ብዙሕ ሕማቕ ኩነታት ከም ዘሎ ዝገልጽ ማለት እዩ። ኣሎ። ኣሎ፣ ሰላም ዓለይኩም ኡስታዝ። ወዓለይኩም ሰላም ወረሕመቱላሂ ወበረካቱ። ኣህለን ወሳህለን እሙ ሓፍሳ። ኣህለን ቢኪ፣ መርሓበን ቢኪ። ኣልሓምዱሊላህ፣ ከመይ ውዒልኪ? ኣላህ ይሰልምክ፣ ባረከላህ ፊክ። ከመይ ኣምሲኹም እዩ ዘለና? እወ፣ ኣምሲና ኢና ዘለና። ያ፣ ያ፣ ወላሂ ማሻኣላህ፣ ብጣዕሚ ጽቡቕ፣ ብጣዕሚ ሰሓቕ ገለ ኩሉ ወዲ ኩሉ ምስ ነገሩ ብጣዕሚ ደስ ትብል ነይሩ ወላሂ። ከይሰልቸወካ ትመሃር፣ ማሻኣላህ፣ ቀጽልዮ። ኣላህ ይሰልምክ። ባረከላህ ፊክ እሙ ሓፍሳ፣ ጀዛኪላህ ኸይር። ኣለኺ? ኦኬ፣ ድምፂ ተቋሪፁ። ሽክረን ኡሙ ሓፍሳ፣ ባረከላ ፊኪ። ደዊላ ማለት እዩ። ብጣዕሚ የመስግነኩም። ፍዕለን ማለት ትኽክል፣ ከምቲ ረቢ ዝፈትዎ ተተዛሪበ ተውፊቅ ካብ ረቢ ማለት እዩ። እንድሕር ሕማቕ ተዛሪበ፣ ትኽክል ዘይኮነ ተዛሪበ ከዓኒ ካብ ነፍሰይን ጌጋን ካብ ሸይጣን እዩ። أسأل الله سبحانه وتعالى أن يغفر لي ولكم، إنه نعم المولى ونعم النصير። ረቢ ዕልሚ የፍልጠና፣ ፈሊጥና ከዓ ኣብ ተግባር ከም ነውዕል ረቢ ይግበረና። وآخر دعوانا أن الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين، والسلام عليكم ورحمة الله وبركاته.